ሲስተረይ፣ በዚኣ ዶ ክንከይድ ታክሲ ገለ ተረኸብና? ዋእ፣ ታክሲ ደሊና ንጓል ኢና። እዋይ። መቸም ብዓይኒ ጥዕና ኢኹም ትርእይዎ ኩሉ ነገር ነዞም ሓካይም። ካብ ጥዕና ዝዓቢ ነገር እንታይ ኣሎ እዩ? ምዃንስ ሓቅኺ። ልዕሊ ኩሉ ጥዕና እያ። ግን ክገርመኪ ሲስተር መዓረይ፣ መቐረት ናይ ጥዕና ምስ ሰኣንናያ ጥራይ ኢና ንፈልጣ። ከሎ ገና ብጥዕንኡ ዝሓስብን ዝግደስን ሰብ እኮ የለን። ንሱ እንድዩ ደኣ እቲ ዘሕዝን ነገር። ዝኾነ ሰብሲ ተኻኢሉ ክሳብ ዝወድቕ ፈጺሙ ኣመት ጥዕንኡ ይገብርን እዩ በቃ። እቲ ሕማሙ ኣብ ዝለዓለ ደረጃ በጺሑ፣ ክፍወስ ኣብ ዘይክእለሉ ደረጃ ምስ በጽሐ ሽዑ ናብ ሕክምና ምጉያይ ይኸውን። ሓቅኺ። ሽዑ ደሓን ዶ ኣይነበረን፣ ለንቅነ ዶ ኣይረኣኽዎን ከኣ በሃለለይ። ወይ እዚ ውሽጢ ውሽጢ ተበሊዑ ቦኽቢኹ እዩ ዝጸንሕ ዘሎ። ሲስተር መዓረይ፣ ከሎ ገና ከመይ ኮን ህሉ ኢልካ ሓፈሻዊ መርመራ ምግባር ጽቡቕ እዩ። ንሳ እንድያ እታ ሓቂ። ኣቶ ቆልዓ፣ እንታይ ክትገብሪ ዘለኺ? እዛ ማማስ፣ እንታይ ዶ ገብር ኣለኻ? ወላ ሓንቲ። ዋ፣ ወረ እንታይ ይገብር ኣለኹ ትብለኒ? ሕራይ ሪኤልኪ ኣለኹ፣ እቲ ምኳሓል ቀብዘርዘር ምባል ክጽንሓልኪ። ክዳውንቲ ቀያይሪ። የላ ክንሓጽብ ኢና። ዋ፣ እዛ ማማስ በጃኺ ኢለኪ። እንታይ በጃኺ ደኣ? ክዳውንቲ ዝሕጸብ ኣለና እብለኪ ኣለኹ። ኣቲ ማማ በጃኺ፣ ሎማዓንቲ ምስ መሓዝተይ ቆጸራ ኣለኒ። ናይ ምንታይ ቆጸራ እዩ እዚ? ኣይትኸድን ኢኺ። ኣይትኸድን ኢኺ። ዋ፣ እዛ ማማስ ዘይከውን? እንታይ ኮይኑ ዘይከውን? ክንሓጽብ ኢና፣ ሕጽብ ኣለና እብለኪ ኣለኹ። ማማ፣ ጽባሕ ክሓጽብ በጃኺ። ናይ ጽባሕ ንገርኒ ይበልኩኽን። እንኪ ጥራይ። የላ ውጽኢ፣ ሕጂ ኢና ንሓጽብ። ኣውጽኢ ቀልጥፊ። ኣውጽኢ ጥራይ ንቐልጥፊ ውጽኢ። እውይ፣ ኣንቲ እዚ ደኣ እቲ እዮብ እንድዩ። መን እዮብ እዩ? እውይ፣ ኣነ ተኽፋእዮ። ኣንቲ እዮብ ሰብኣይ ዮርዳኖስ እታ ጓል ሓወቦይ። ትው ሓቅኺ ንሱ መስል። እንታይ እሱ መስል ደኣ እሱ እምበረይ። እውይ ኣነ። እዋይ። ወይ ዝገንኢ። ከመይ ኢሉ እዩ ዝኸይድ ዘሎ ከኣ ኣንቲ ሰትዩ ይመስለኒ። ሰትዩ ጥራይ። ስጋብ ዓንቀሩ መሊእዋ ጢን ተሰሪሑ እምበር። ሰኽራም። ኣቲ፣ ኣቲ፣ ኣቲ ምሲ ክብለሉ እኳ ከይጸንሕሲ ብቐትሩ። መኣዛ ከኣ ክሰቲ ነበሮ እምበል እምበር እንታይ ግዜ ትፈላልዩሉ እዚ ደኣኒ። ወይ፣ ኣቲ ካብኡ ናብኡሲ ምሲ ምስ በለ ሓይሽ። ቀትሪ ደኣ ቆልዓ ሓላፍ መገዲ ክስሕቐካ ደኣ ጽቡቕ ኮይኑ። እሱስ እወ ሓቅኺ እዋ፣ ደሓር ከኣ ጓለይ ቀትሪ ስስራሕ እምበር ቀትሪ ዶ ስተ እዩ? ኣንቲ ከመይ እዩ? ውይ፣ ኣቲ ከይዱ ዶ ዋርድ ኣዋርድ ከብሎ መስለኪ? ዎ፣ መኣዛ መዓረይ ብኽብረትኪ ስቕ በሊ። እንታይ ክትብልዮ? ኣበይ ዶ ርድኦ ኣሎ እዩ? ዋ፣ ምስ ሰኽራም ምዝራብ እኳ ጽላኣኒ። ማዕረ ክንደይ ፈኺሱን ቀሊሉን ከም ዘሎ እባ ደኣ ክፍለጦ። ኣንቲ እሞ ኣበይ ይርድኦ ኣሎ? ንሱ የለን እብለኪ ኣለኹ። ዋ፣ ንዓኺ ተመሊሱ እንተዋረደኪ። እንታይ መከርኡ በሃል ጓለይ እዚ? ኣኺልዎ ድዩ ኩሉ ግዜ ከምዚኣ? በቃ ኣኺልዎ። እዚ ገንዘብ ካበይ የምጽኦ ጓል? ኦይ፣ ገንዘብ ደኣ ኣበይ ክስእን ደላላይ እንድዩ። ወይለኡ ገዛእን ሸያጥን፣ ወይለኡ ኣካራይን ተኻራይን እምበር፣ ንሳቶም ደኣ ዋጋ ሰማይ እንዳሰቐሉ ጅቦኦም ይመልኡ ኣለዉ። ኣበይ ስኢኖም? እዋ። ኣንቲ ጓለይ እሞ ገንዘብ ተተረኸበሲ ደቅኻ ተዕብየሉ፣ ቁም ነገር ትገብረሉ፣ ተቐምጦ እምበር ተመሊሱ ንጅቦኻን ንጥዕናኻን ንዝሃሰየካ ዶ ኣብ መስተን ገለመለን ተጥፍኦ ኢኻ ጓለይ። ዋ። እታ ሰበይትኻ ከመይ ጌራ ደኣ ክትነብር እያ እታ ዮርዳኖስ ምስክነይቲ ጓለይ ምስዚ? ውይ፣ ኣቲ ሕርር እናበለት ሕርር። ኣቲ እዚ እኮ ሓንቲ መዓልቲ ይትረፍ ብእዋኑ ብጥዑይ ኣትይዋ ኣይፈልጥን እዩ። ሰኽራም። ኣይሃብካ እዩ እዚ፣ ኣይሃብካ በቃ። ከመይ ኢላ ጓለይ ትነብር ምስ ምስክነይቲ ጓለይ ንደቃ ክትብል እያ ተቐርቂራ ትነብር ዘላ እምበር፣ ኣቲ ምስዚ ደኣኒ ኣይኮነን ንመዋእል ንሓንቲ ለይቲ እኮ ክተሕድር ኣይትኽእልን ኢኻ። ናይ ብሓቂ። ዋ። በል እስከ ደሓን። ምእንቲ ደቅኻ ትኸፍሎ ዋጋስ ጽባሕ ንግሆ ሕጉሰካ እንድዩ ዝበሃል፣ ብደቃ ትከሓስ ግበራ ምስክነይቲ። ኦይ፣ ስቕ በሊ በጃኺ ኢለኪ። ዋ። ዋ። ሰሰኺሩ መጺኡ ዘዕገርግሮም ኣቦ ዘዕበዮም ቆልዑሲ ከመይ ኢሎም እዮም ክጥዕዩ ትገነት? ፍለጥ ናይ ኣምላኽ ነገር እሞ እንታይ ደኣ? ዋይ፣ እንድዒ። ኣምላኽ ደኣ ባዕሉ የቕልለላ መዋጽኦ ሃባ ካብኡ እምበረይ። ስኢልካ እዩ። ሚኪ። ስረይ። ኣነ ማራ እየ ዝፈትወካ። ናተይ ፍትወት ከኣ እሞ መዐቀኒ ዝበሃል የብሉን። ኣጸሊልክኒ ዲኺ ኣዕቢድክኒ ክረኽበካ። ኣይትሓስው። ኣንቲ እዚ እኮ ኣይትኣምንንን ኢኺ። ብማን ደኣ ተኾይነ ዘይኣምነካ? ማራ እምበር ይኣምነካ። እንታይ ደኣ እሞ ኣይትሓሱ ትብልኒ? ብኣይ ክንዲ ፍረ ኣድሪ ትኹን ክትጠራጠሪ ኣይደልን እየ። ሕራይ? ሕራይ ሚኪ ሓወይ። እወ፣ ብኹሉ ነገር እመንኒ። እሞ ምስረይ፣ ሎሚ ደኣ ከመይ ከመይ ኢና? ድላይካ። ዓሽ ዓቕሊ ምስር ሽኮር። ከማኺ እኮ ኣብ ሙሉእ ዓለም እትሰማማዓኒ ጓል ሄዋን ኣይረክብን እየ። እዮ፣ እዮ፣ እዮ። ንዓማ ሓንሳእ። መቸም እዛ እናወጻኹ ዘረባ ምጅማርን ኣመል ኢኺ ጌርክዮ። እንታይ ኢኺ ደሊኺ? ደሓን ንዓማ ሓንሳእ ኮፍ በል። ግዜ የብለይን። እንታይ ጎዲልኪ? ክንዲ ዝሃበኒ ጥራይ በልኒ። እዋ፣ እዮብ፣ ገንዘብ ኣይጎደለንን። ገንዘብ ተደይ ጎዲልኪ ደኣ እሞ እንታይ ክትብሊ ደለኺ? እዋ፣ ኣታ እዮብ፣ ገንዘብ እንተዘይጎደለኒ ካልእ ብዙሕ ብዙሕ ነገር ኣሎ ዝጎደለኒ። እዋ። እወ፣ ንሰብ እኳ ገንዘብ ጥራሕ ኣይኮነን ዘድልዮ። ልዕሊ ኩሉ፣ ልዕሊ ኩሉ ፍቕሪ፣ ሓልዮት፣ ኢህን ሚህን፣ ልዝብ፣ ኮታ ብዙሕ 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 ነገር ኣሎ ዝጎደለኒ። ኣንቲ እንታይ ኢኺ ትብሊ ዘለኺ? እንታይ ዓይነት ዘረባ እዩ እዚ? ሓንሳብ እንዶ ግዜ ሃበኒ ንዓ ኮፍ በል። እሞ እናወፈርኩ ድየ ከምኡ ትብልኒ? ካልእ ግዜ ኣበይ ክረኽበካ? ምስ ደቀስና ኢኻ ትመጽእ ዘለኻ። ሽዑ ኸኣ ንስኻ እምበር ኣነ ኣይዛረብን እየ። እንታይ ኮንኪ ዘይትዛረቢ? እዋ። እንታይ ኢልካ ክትሰምዓኒ? ከመይ ከመይ ኮንካ ዲኻ ትመጽእ ዘለኻ? እስከ ንጎ ምድሪ ስቕ ኢልኪ ዝኸውንን ዘይከውንን ኣይትዛረቢ። ብሩኽ መዓልቲ ክንውዕል ሰላም ጌርኪ ፋንውና። እዮብ፣ ሓንሳእ እባ ንዓ በጃኻ ስምዓኒ። ኣይኣቱን እየ። ዘረባ ተለኪ ቅልጥፍ ቅልጥፍ ኢልኪ ወድኢ። እዮብ ሓወይ፣ ንሕና ከም መጠን ሰብ ሓዳር ፍቕሪ ኣስተማቒርና ኣይንፈልጥ። ብዛዕባ ናብራናን ሓዳርናን ተላዚብና ኢህን ሚህን ተባሂልና ኣይንፈልጥ። ንሱ ኸኣ ደሓን ኩሉ ግደፎ። ንስኻ ግን ኩሉ ግዜ ሰቲኻ እንዳመጻኻ እዞም ቆልዑት ሕማቕ ኣብነት ትኾኖም ኣለኻ። እዋእ! ኣቲ ስቕ እስከ በሊ። ከመይ ገይረ ስቕ ክብል? ኢሂ፣ ክንረዳዳእ፣ ክንወሓሓጥ፣ ክንተኣራረም ኣይግብኣናን ድዩ? ኣካልካ ዶ ኣይኮንኩን? ዮርዳኖስ! እወ በጃኻ ሓንሳእ ወድኣኒ። እዞም ቆልዑት ሕማቕ እዮም ዘለዉ። ካብ ምቁጽጻርና እናወጹ ከዱ ኣለዉ። ንሶም ከኣ ሓቆም እዮም። ብዛዕባ ትምህርቶም ዝሓተሎም የለ፣ ኣብ ቤት ትምህርቶም ከይዱ ዝከታተሎም የለ። እንተ ንሶም እንታይ ዘይገበሩ? ግደፊ እባ ርእሰይ ኣይተሕምኒ። ርእሰይ ኣይተሕምኒ ኣይኮነን። ኣነ እኮ ናብቲ ዝኸፍአ ደረጃ ከይበጽሑ ገለ ንግበር እየ ዝብለካ ዘለኹ። እሞ እንታይ ግበር ኢኺ ትብልኒ ዘለኺ? ኣነ ዶ ብዛዕባ ደቅኻ ተገደስ። እዚ ምምሳይን ምስካርን ግደፎ። ጽባሕ ንግሆ እቲ ኩሉ ጻዕርናን ድኻምናን ብላሽ ከይከውን። ድፍና በጃኺ። ኣታ ማይከል። ይህ ብስር ሽኮር። እይ፣ ተዛረቢ እባ። እንታይ ዲኺ ክትብሊ ደሊኺ? እንድዒ፣ ገለ እንድዩ ሒዙኒ። ኖ፣ ጸገም የለን። ድላይኪ በልኒ እየ ምሽ ዝብለኪ። ሶሪ ግን፣ እዚ ነብሰይሲ ሕማቕ ይስምዓኒ ኣሎ። እንታይ? ጠኒሰ ኣለኹ ጥራሕ ከይትብልኒ። ዋእ፣ እንታይ ደኣ ከምኡ ጌርካ ትስንብድ? ኣነ እኮ ከምኡ ጌረ ዘይሰንበድኩ። በጃኺ ኢለኪ ስቕ በሊ። ኣነ ከምዚ ዓይነት ዘረባ ክሰምዕ ኣይደልን እየ። ኣፍካ ሓዝለይ። ኣታ ሚኪ፣ ምሽ በጀካኺ ካልእ የብለይን። ኣነ ንዓኺ እየ ዝምርዖ ኢኻ ትብለኒ ኔርካ። ግደፍና እንዶ። ኣብ ከምኡታት የለኹን ኣነ ሕጂ። ኣታ ሚኪ በጃኻ፣ በጃኻ። ስቕ በሊ። እዚ ነገር እዚ በጃኻ ዘድልዮ ጉዳይ ኣይኮነን። ከይደልኪ ኣለኹ። ኣታ ሚኪ፣ ሚኪ! እውይ! ኣነ ነግረኪ ኣለኹ፣ እዛ ስዲ ቆልዓ ኣብዛ ገዛ ክሪኣ ኣይደልን እየ። ስቕ እስከ ስቕ። ዘይስማዕ ዘረባ ኣይትዛረብ። ንስኺ ዘረባይ ክሰምዐኒ ትኽእልኒ ኢኺ? ኣይሰምዓካን ፈረቓ። ናበይ ክትከይድ ደሊኻ ኢኻ? ኣብዚ ከይትጸንሓኒ እባ ክሪኣ የብለይን ትብለኒ። እዋ፣ ኣብ ርእሲ እዚ ኣጋጢምዋ ዘሎ ሽግርስ መሊስና ናብ ካልእ ሽግር ከነቃልዓ? ባዕላ ትፈልጥ። ክትፈልጥ ይርድኣካ ተኾይኑ ናይዚ ኩሉ ጠንቂ ሽግር ንስኻ ኢኻ። እዋ፣ ኣነ? እወ፣ ከም ኣቦ ብግቡእ እንተትኣልዮም፣ ጽቡቕ ኣብነት ኮንካ እንተትዕብዮም፣ ፍቕርን ሓልዮትን እናርኣኻ እንተትኹስኩሶም ዶ ከምዚ ምኾነት? ግደፊ እባ፣ ግደፊ፣ ንስኺ ትኽፍእኒ። ግደፊ እባ ኣይኮነን። ፈውሲ ማሕላ፣ ፈውሲ ማሕላ ሓንቲ መዓልቲ ምዒድካዮምን መኺርካዮምን ትፈልጥ ዲኻ? ደሃዮም ጌርካ ትፈልጥ? ቆልዓ እኮ ልዕሊ መግቢ እኹል ሓልዮትን ክንክንን እዩ ዘድልዮ። ንስኻ ግን ትሰክር ኢኻ ኔርካ። ሰብ ከኣ ዝዘርኦ እዩ ዝዓጽድ። ሄሎ። ሄሎ ሚኪ፣ ኣነ ብስሬ። ፈሊጠኪ ኣለኹ። ኣታ ሚኪ። ኣንቲ ጓል፣ ነጊረኪ እኮ እየ መስለኒ። እቲ ጥንሲ ክኣምነልኪ እየ፣ እንተ ካልእ ግን ኣይትሕሰብዮ። ሚኪ በጃኻ። እዋእ፣ ቀለብ ቆልዓ ዲኺ ክትደልዪ ዋላ ካልእ? እዚ ኸማን ኣነ ሕልና ስለ ዝገበርኩ እየ። ጓል ኣንስተይቲ ክትግፋዕ ደስ ኣይብለንን እዩ። ውይ፣ ካብኡ ዝኸፍእ ግፍዒ ደኣ እሞ እንታይ ደሎ እዩ? እዋእ፣ ሰሚዐልኪ ኣለኹ፣ በሊ ሓራይ ደሓን። ሄሎ፣ ሄሎ፣ ሚኪ። ውይ። ስምዒ እስከ፣ እንተ ደልዩ ንባዕሉ ህልም ኢሉ ዘይጠፍእ እንታይ ዝገበረት ቆልዓ ክሪኣ ኣይደልን ዶ? ክትጸንሐኒ የብላን ኣብዚ ገዛ ዶ ገለ ኢሉ ዝዛረብ? እቲ ናይ እዮብ ነገር መመሊሱ እንዳኸፍአ እዩ ዝኸይድ። ወይ ኣንቲ ዮርዳ መዓረይ፣ እዛ ቆልዓ እዚኣ እኮ ጸገም እዩ ወሪድዋ ዘሎ። ኣይ ናይ ጸገም እኮ ጓለይ። እሞ ኣብ ርእሲ ጸገማሲ ሞራላ ከይትንከፍ፣ ተስፋ ከይትቆርጽ ኣብ ክንዲ ምሕጋዛሲ ከምዚ ዓይነት ዘረባ ንዓኣ ሕጂ ክመጻ ግቡእ ኣይኮነን። ዋእ፣ እቲ እዮብ ከ ቁሩብ ኣዝር ኣቢሉ ይሓስብ እንዲ ጓለይ። ዝሓስብ ነይሩ እንተዝኸውን ዶ እዚ ኩሉ ምመጸ ኢልክዮ? እዚ ነገር እኮ ሳዕቤን እዩ። ሳዕቤን ናይቲ ዘይሓላፍነታዊ ተግባራቱ። እወ፣ ሰብ ካብ ደቁን ሓዳሩን ንላዕሊ መስተ ዘፍቅር እንተኾይኑ፣ ፈቐዶ ባራትን ገለን ግዜኡ ዘሕልፎ እንተኾይኑ፣ እቲ ውጽኢቱ እዚ እዩ። እንታይ ደኣ ኣየናይ ሳዕቤንከ? ንሱ እሩም ኣካይዳ እንተዝኸይድ፣ ጽቡቕ ገይሩ ኮስኪሱ እንተዘዕብዮም ዶ ኣብዚ ምበጻሕና ኢና? ጸገም እዩ ከወሪድና። እዋእ፣ እቲ ወዲ ኸ ቁሩብ እንታይ ይብል ኣንቲ ዮርዳ? እውይ፣ ገነት ሓፍተይ፣ ብዛዕባ እቲ ወዲ እሞ ኣይትዛረቢ። ፈጺምካ፣ ፈጺምካ ክብረት ሰብ የብሉ። በቃ፣ ዋ፣ ከምዚ ዓይነት ሰብ ርእየ ኣይፈልጥን እየ ኣነ። በቃ፣ ከንቶ እዩ፣ ሓደ ከንቶ ዘይረብሕ ሰብ እዩ። እንታይ ይብል ማለት እዩ? ኣቲ እሱ ደኣ፣ ኣነ ሕጂ ክምርዖ ኣይክእልን እየ፣ ናይ መርዓ መደብ የብለይን። በቃ፣ ተደሊኹም ክሰሱ። ከሲስኩም፣ ቤት ፍርዲ ኸኣ 100፣ 150 እዩ ክብለኒ። 150 ከኣ ንድርብየልኩም። ዋ፣ ምስናይ ትዕቢቱ፣ ምስናይ ክስታይ እዩ እምባ። ኣፉ ሙሉእ ኣቢሉ ከምኡ ኢሉ ተዛሪቡ? በቃ፣ ድምብርጽ ከይልዎ ድዩ? ዋ፣ ኣቲ ከመይ ዝበልዎ ደረቐኛ ሰብ እዩ እዚ? ኣቲ ምስ ሓደ ልብም ዝበለ፣ ኣስተውዒሉ ዝኸይድ ተዓራሪኻ ነይራ ተትኸውን እኮ ደሓን ነይሩ። ኣንቲ እሱ እኮ ፈጺምካ፣ ፈጺምካ ኣዘራርብኡ ድዩ ዋላ እቲ ትዕቢቱ ድዩ ግርም ድብለኪ? ኣይ ናይ ፍሉይ ኸ ጓለይ። ዋይ፣ ቆልዓ ደኣ ተወጺዓ እንድያ። ምዃን ሓቁ፣ እቲ ዝኽፈል ቀለብ ቆልዓ ምውሓዱ እንዲ ደኣ ድሌቶም ክገብሩ ዘሻድኖም ዘሎ። ስምዒ እሞ፣ እዘን ሓንቲ ዘይፈልጣ ገርሀኛታት ቆልዑ ዕድለን ሰይሮም፣ መጻኢኤን ኣባላሽዮም፣ ንርእሲኤን ቆልዑ፣ ቆልዑ ኣሰኪሞም፣ 100፣ 150 ዝኸፍሉ እንተኾይኖም እንታይ ገዲስዎም? ሓሓሊፎም ወልዱ። እዋ። እሱ ደኣ እሞ ኣንቲ መኣዛ መዓረይ ብመጠን ኣታዊኻን ደሞዝካን ደይኮነን ዝረአ። ዋይ፣ ኣቲ ገነት መዓረይ? ወይ ዘ ሲስተር። ኣቲ መን ኣለ እስከ ሓቀኛ ኣታዊ እዩ ዝነግር? ኣይ ብጎኒ ካልእ ካልእ ሓፍ ዘይብል ስራሕ እናሰርሑ እንድዮም፣ እዚኣ ደሞዘይ፣ እዚኤን እየን ኣታዊ ዝብሉ። ስምዒ እሞ፣ እዚ ነገር እዚ ክግታእ እንድሕር ደኣ ኮይኑ፣ እዚ 100፣ 200 ምኽፋል ተሪፉ፣ ሰፍ ዘይብል ዝኸበረ ገንዘብ ክኽፈል ከም ዘለዎ ክግበር ኣለዎ። ተረዲእኽኒ? እሳ እያ ኸኣ እታ መፍትሒት። እቲ ቀንዲ ፍታሕ ደኣ ኣንቲ መኣዛ መዓረይ፣ ደቅኻ ባዕልኻ ኣማሚቕካ ምዕባይ እምበር። ንደቅኻ ባዕልኻ እንዳምሃርካ፣ ባዕልኻ እንዳኾስኮስካ፣ እቲ ዝግብኦም ፍቕሪ እንዳሃብካ፣ ከም ዓርኮም፣ ከም መሓዝኦም ኮንካ ኸኣ ሕማቕን ጽቡቕን እንዳፍለጥካ ክትዕብዮም ኣለካ እምበር። ኣተዓብያ ቆልዓ እኮ ልክዕ ከም ሓንቲ ኣተዓብያ ተኽሊ እኮ እዩ፣ ግቡእ ክትኩስኩሶም ክትክእል ኣለካ እምበር፣ ብደገ ኮንካ ቀለብ ሂበ እየ ናይ ዝበልካ ኣይኮነን፣ እሞ ኸኣ ንዘይጠቅም ቀለብ። እወ፣ ሱሲ፣ ሓቅኺ ሲስተር። ግን ሕሰብዮ እሞ፣ 150ሲ እንታይ እያ ክትኮና? ኣብ ምንታይ መዓላ እያ ክትውዕል? ንጸባ ድያ ክትከውን? ንኽዳኑ ድያ ክትከውን? ንፓምፐር ገለ ድያ ክትከውን? ንኻልእ መሳለጥያ ንመግቢ ድዩ ገለ ድያ ክትኮና? ኣብ ምንታይ እያ ክተውዕሎ? ብ150ሲ እንታይ እዩ ክዕበት ሲስተር? እዚኣሲ እንድዒ። 150 እኮ ዋጋ ሓንቲ ሞባይል ካርድ እያ። ብዛዕባ ኣደን ብዛዕባ ቆልዓን እያ ትሓስበን። ዋ፣ ኣበይ ክሕሰብ ደኣ?